ክልተ ክኸውን ማለት እዩ ምስለይኮነ ሕጂ ዜርና ዜርና እቲኦም ናይ ግደፍ ሰይጣን ኮ ሰላም ኣይደልን ፍቕሪ ይደልን ሰይጣን እሳ ፍት ኣይኮነት ኣነ ዓይነይ ርአ ይፀገብኳ ሰብ ብዙሕ ዛረቡን ኣይህቦም እኒ ፈጠ ሰብ ሕጂ እቶም ምሁራት ዝበልኩም ኣብዝኾን ቆለ እዚኣ ከዓ ቡይኒ ኮይልሃካ ሕጂ ኣነ ሕማቅ ትዛረቡ ይደለ ዶም መልሲ ያኩም መልሲ ያኩም ከም ትኽለ ኣነ ሓቂ እንተደኣኹንኩም ሕቅሚ ኣይዛረቡ ልበይ ኣብ ደቀ እዩ ዘሎ ህወተይ ኣይፈልጥ ንብሎ ክኸይድ ምሰለህኒ ሕራይ እመንካ እዚኣ ልብሎ ካልእ ንክልክርዎ ኣለኹን ማለት ይበዘሎ ዝዓድድሉ ሽግር እዩ ግን እዚኣ እንዳኣቦኣ እንተደይ ኮይና ወሲዳ ኣነ ኣይፈልጦምኒ እንዳደይ ከምኡ ገረ ናይ ጭክና ሓራስ ኣድጊ እየ ነንዲውለዛ እንደ ካበይ ካበይ ተወሊደን ካበይ ከም ዝለገጥኦም እንተደይ ኮይኑ ብምንም ተኣምር እንዳደይ ሓራሳት ኣድጊ እየ ከምዞም ርህርሃት እዩ ንተንኮል ከማን ከምዚ የብለን ግን ልክ እዚ ተንኮል ማለት ረህራሃ እየ ንክወስዳ ኢልሃኒ ያሶ ላሃና ሓቲ ድ እንታ ክትወስዳ ኢለካ እንድ እንታ ግብረይ ክወስዳ ኢለካ እንታ ክግብር ኢልካ እቲኦም ኣይጠቕሙን እዮም ደኺሞም ገንዘብ እያ ምስድላ መሳርሕ ብለ ኣይኮነሎም ኢላ ሕጂ መሲልካ እንታይ ኣብፃኻንዲ ሰብ ዝኾነ ካልእ ድብል ናይ ሓበሻን ዓይምሳ ይዛረብኒ ፈልጡን እዮም ከምዘይቕበሎም ማለት እዩ ሓደ ክልተ ጋሻ ግን ይዛረብዎ ኣንታከምዚ ብዙሕም ትዛረብሎ ሓጎሶም እዮ ሓጎሶም እዩ ሰብ ንሰብ ክበኣስ ከሎ ወይ ጋራጮ እንኳን ቤተሰብ ጓናን ጓና ፍቅሪ ነሩ ክባእሽ ተሓጓሶም ኣነ ግን ግልፂ ዶ ክነግረኩም ሓዳር ገይራ እንኳን ምስ ሰብ ምስዝኾነ ሓዳር ድኣ እንኳዕ ወለደት እምበር ኣነ ተሓጉሸ ሓጉስ ሓጉሰ ይወሰኒ ይብሉ ግን እግደር እንተደ ይኸውን እምዋ እዩ ሰብኣይሲ ፅቡቅ ገይረልክ እዚ ኩሉ ገይረልክ ንብሩኒ ሞት ኣሎ ህየት ኣሎ ዋላ ንስኽ ኪድ ምበለ ኖ ኔበር ኣይብን ብሎ እቶም ኣብኡ ደለዉ ጓነፉን ፅቡቅ ኣይምክርዋኒ ማለት ሰይጣውንቲ እዮም ሰይጣን ኣነ ቢዶ ዋላ ክንዓክሰብ ደለየ ቢዶ ኣሎ እቶም ሰይጣውንቲ ከመይ ከም ዝግብሩ ኣእስቱ ከይጠሩ እንኳን እዚኣ መንእሰይ ክንደይ መንእሰይ እውን ኣሎ ቢዶ ክሰደላ ኢላ ከምዘሎ ሕጂ ኣብቲ ናይ ዓድና ንምፃእ ቅድሚ ክልተ ዓመት ደጋግሞ ዶ ኣለኹ እምበር ክልተ ኢትዮጵያውያን ኣብ ሰብኣይ ሰበይትን ዋ መንግስቲ ናይ ኤርትራ ኤርትራ ኣዲስ ኣበባ ከኣቶ ሰይጣን ኣትዩዋ እዩ መላሓሰይ ፅርቂ ኢ ዋዋ ኣይትጋግ ባብፍፁም ረኣዩ ንስኹም ትምልኩ ፅንሕት ከብርሕካይ ፅንሕት ወለገሎ ሰዓረ ማ ሰዓረ ታይዶ ታይዶ ባሎ ብተክርስትያናት መስከል ፈሲላ እንዲ ኸይዱ ስጋዕ ኦሮሞ ስጋዕ ሕጂ ናርኩም ኢትዮጵያ ሶዳን ንሕና ጥንቂቕናዮም ኣለው ናብ ቤተሰብ ሰብ ስልጣን እንታይ ዩ ሶዳን ክትፍለ ይነበራኒ ኣኺዱ ኣይገርመኩም ሪኢኹሞ የጋጭ ኮይ ዘሎ ዋግኡ ዘሎ ግን ኣይተቐበልዎ ንሳቱ ከላመ ክሳሕ ኢሎሞ ሓቂ እዩ ሓቂ ኢሎ ሞ ስሒቆም ስ ኢሎ ጥምቅትሃልናዮም ነርና ሰይጣን ሓሳዊ ንኣዳምን ሂዋን ሓሲብ ግዜ ኣብዚ ኩሉ ደብፅሓና ካብ ገነት ናብ መሬት ደውረድና ሓ ስጋዕ ሕጂ ሞት ደልና ኣብ መሬት ከዓ ቅዱስ መፅሓፍ ቅዱስ እንዳሕልኩ ገዚ ናይ መሬት ኢልዎሉ ናይ መሬት ገዛ ኢሉ ንክትፈልጡ ማለት እዩ ርት ኮይኑ ኣለ ክንደይ ይጋጭ ሎ ኩናት ግልብለ ቅትለት ሞት ስደት ወዘተ ተረፈ ንሃልኩም ይገዝ እዩ ዘሎ ሰይጣን ናይ ኩናት ነጋሪት እንዳውቃዓ ባለይ ዝብል ዘሎ ስለዚ መሲልካ እንታይ ኣንፃኻ ንድዩ እስሲ ዓዱ ከቢሩ ስቕ ዘዩ
መጀመርቱ ይኮነ ኣነ ኣፍሪቃ ኣለኹ ካብ ባድመ ድልዋ ባድማይ ኣነ ተወረየ 37 38 ናብ 4 ገፅ ኣነ ከብቲ ተገዚኒ ገዝሚ ማለት እዩ ብዘይ ሕሶ ሕጂ እታ ባድማ ምርጫ ነይራ ከምቲ ዝበሉና ዝብልዎ ነበሩ ምርጫ እያ ነራ ዳሓር ኣብታ ምርጫ በዓልታይ ዘሎ በዓል ድጉራይ ወዲ ዓዲሲ ክምረፅ የብሎን መንግስቲ ማለት መንግስቲ ስክወካ የብሎ እዚ ኩላ ሰምዓ የሎ ሓሰምቲ ኣለዎ ባንዳ ኣለዎ ዘይ ባንዳ ለ ኣስጋ ሕጂ ንሕመድ ኣሎ ሕጂ እንታይ እዩ ንባ ድማ ኩናት ፀሓት ሪኢኹም ዝኩሉ ክብሩን ኩሉ ጉድጓድ ክዒቱ ትንከፈለ የብሎ ባድመ ብትንካፍ ማለት ፀሓይ ትበርቕ ነ መን ተንቂፉ መን ኢሉ ሕጂ ንእሽተይ ጦፍ እንዳሰደድካ ወታደር ምትንካፍ ኣምፀ ንንኦ ንዓይ ትፈልጥዎ ንበር ሰንበል ዝበሎ ንብያራ ገፅካ ምትንካፍ ምዝዋር ናብ ንላዓሊ ገፆ ለይ ሰማዓትን ድቃስ ክልዮ ሕጂ ሓሲ ስዑድያ ነረስ እታ ሰበይቱ እዚኣ ወረቀት ሂባ እንሪኢኹሞ ተክቲክ ራእዩ ተክቲክ ራእዩ የጋጭ ኣብዑሩ ያ ዋ ስምዑስኪ ብዕራይ ኳዕ ኣብቲ ስግር ዘሎ ሓደ ጓሳናይ ኣብዑር ከብቲ ሕዙ እቲ ሓደ ንዓስክ ነዋጋ እዮም ትብል ብዕራይ ንዕራይ ፈለካ ትዋግኦ ከም ኮይኑ ነ ስዕረ ቃንጫ ተረኪቡ ከምኡ ዝገብሮም ዘሎ ንዕመል ዝገብሩ ንትግራይ ዝዝመቱ ክትዋግኡ ዘሎ ሕራይ ትምራሓዩ ወይ ከዓ ለባሚ የለኒ ታ ክብሩ እዮም ክንደይ ደቂ 4 5 ደቂ ሰውያ እንደ ኤርትራ ነቕነት ረኪባ ትብ እንታይ ኣለዋ ሕጂ ኸ መሬቱ ሕጂ ስቕደ ይብል እቲ መንግስቲ ይበቅዕኒ ኢለኩም ሓሜን እዩ 5 ቅርሺ ዳሃበላ 50 ቅርሺ ሂበላ እንዳለ ጨው ቡንቶ ኮና 10 ቅርሺ ዳሃባ 100 ቅርሺ ሂበሉ እንዳለ እዚ ሸቃጣ እዩ ባምንዮም ተኣምር መንግስቲ ይበቅዕኒ ዋላ ጎፅን ዋላ ዘረቡ እንትኾነ ሰላም ገይረ ኢሉ ኹም ሰቢኹ ሲኹ እታ ነበር ረኪቡ ኣሳ ግን ተደምሳ ማለት እያ ኤክስ ኮይና ቦርሳ ጥራይ ሒዝካ ሰብ ፋዲ ግን ስምዑ ግፍዒ ሕማቅ እዞም ሰብዚኦም ምሳና ተዋዲዶም ተዛሚዶም እዛ ሰላም ምስኮነት ራእዮ ሰዓ ሰንበተ ኢሳያስ ተረግመ ሰብ ሰላም ምስኮነት እንታይ ድ ጠዋል ምግዳዕ ፅዎ ምክንያቱ ሃብቲ ክበየላ ኤርትራ ሓብኪ ክበየሎ ትግራይ ኣቦ ክበየሎ ትግራይ ኣዴኸ ኤርትራ ሰንቢዱ ሰብ ዝተባኸየ ወታደር ተሓዋውሲ ሰላም ዝኮነ ኣቕሽቲ ወፂኦም ነጋሬት ሕጆም ዓበይቲ ሽማግለታት ኣፍራስ ሕጆም ሰንቢዱ ደንግጭ ሽ ሰይጣን ኢና ጠቆልዓ ፅ ታይገራቶ ትግራይ ታይገራቶ ዝነቕነቆይብል ንዓበል ኢላ ከመጣ እንዳኸብከበ እዛ ናይባ ድማ ከዓ ትምህርቲ ርያቶ ንዓሰን ክወርድሎም ነስመራ ኖ ኢልዎ መለስ ዜና ንሰምዓ ኣለና ተመለሱ ኢሉ ኣምሓሩ ኢሎም እኛ ሁለቲ ወደብ ዓሰን እኳ ኣናገኒም ኢሎ ዋላ ድማ ደስትኢሉ ገንዝቦም ኢልዎ ሰይጣን መላእኽ ኣይፈትን ሰላም ኣይፈትን ኣቱም ህዝ እዚ ሰብዚ እቶም ባንዳ ዘለዉ ቀንዲ ከዓ ተክላይ ተክላይ ኣነ ኣብቲ ንእስነት ንበርኩ ኣነ ዝገበርኩ የብለ መንግስቲ የለን መንግስቲ ህዝቢ ንመርፅ ሰብ ንመርፅ ሰበይትን ክትምረፅ ህበይ ዳኣ ትኹን ኤርትራዊ እምበር እንድሕተ መርጫ መንግስቲ ክትከውን እያ ንብል ነርና ቅደ ሀይጅቡን ምርጫ ከይትኸይ ከመገርካ መንግስቲ ትብሉ እዚኣ ድበለ ኢሎም ቶም ባንዳ እምበርእሰያ ኣብ ስመራ ኮይኑ ዓይረአየኒ እሶ ኣይኮነሎም እግዚኣብሔር ኣይሃቡ ስላሰ ይሃቦም
دوس ميتي عليها زتقراي وقع اما او قدار مدروخ بلعيدو زن كله اكثر تقتنى بسيبا حان تخرادتو هي هذا جنوبي ده حزب بشكل تاب دهر يقروا التالي حزب سأب لا تحن كل وديو كيف تنقبك حجي خاص تلم وغازو وصورو هزو خيتلاف عيك عصر تقتنى بسيبا ها هنا لو حزو تاك تاك زيهم كعيني يا مجنون انتو حدا سلستر بعد حمش دقيقة تركو نزيهم نظام عجلة أصل نور كون سنة تيان كلتان هرو قدات عاتي نور كون أغان ساتو عن كون سراء كل هيلن كايرا يعني سيات حزو إلا مان داي بمان داي تفضل مسكرة إذا أستراليا من سيادة الله سويتي تزاق فلس كيدا عد خائدوها أبز بيجن اندام حاتتا كوميا مسجد كان تايم صحان دي نبتها قرنا دلن نبتها قلعان أنا يحزر لن نيو صلاة هاي تقبرنيا سأد الله صلاة هاي تقبرنيا ناي صلاة كزاي بلو من عبزخي بتاسات كي تكلا كيش غري أكم يا هنجو بيدا قرق صد الله وينا كل نقل يمكا سيد الله مدو سيد أنت تحزو مدو أبتا مقدسة أبتن أبتا بتخسيان من كل اللي يقول قال إذا ها صلاة هاي تولد وتخسيان تولد حريف وتو حريف وتو جا كان يمزن يمزن إذا غير إيس كريستوس من جرى ينبرني سوف كيد وي قال قال إنه كفتين وي أربعة مع تربعة ليتي سيون ورخاء الله إيس كريستوس ما صعبة أرتون كات نزل من جرى ليتي بقول سب من جرى ينبرني رحاء دولة سيلوا هاد كم نفاس بين نغيد ازي دي اما ازي سلازي سيت اون تلوا مليان هلو وامج مساعد الله انك تمليان هلو زي زرواد خصم خلو حدي يسرقو حجج تاي مالتي بس ما امولون فرس خدسي يلسي هلازي اتي سيب كدان تخدينو زخوني سيب كان نفسي جميل كان ده هزول ده يقول سجلان ده يقول أم لحد يفضل ده هو رها ده يقول تقول سيد أون تلو ما نحمية نجاري نحسب نجاري نيوج نجاري نيبأس نجاري تزين ناتب ناي سيد أدم نيوان سي سيد ما جزء ناي مري تلو إخا جزء الله سقع سيد سقع تي مش أرشة جزء الله سقع جزء متشرش يا سيطان قام متشرش هذا زي خبوخ حوي ده ريخه زميت اختسي انت قبار كفو بصقان خوي انت قبار روح روح يا واي سلاماوي حموم زرد حموم دوبصح زتكو نايك زي او هير دلوخا بيامان كخوني او جنة كاكتين شو عادتك زي زلم اخبرها دلوخ خاكتين لملم جنة ايه تخي نبال بار بخون حاو خاكتين بين قا حاوان تيش اندا بندات سراسا او خاق قانون تتصاوت تقبار كفيد بكم دلوخ رازي انا زي احسان قرعانا حزر لاني اتحازاي يوم سيطان تاجر دي لها تاجر ممكن انا قد يمان حسابي انا تاجر يا سبزح اريد اخو مانا يتبوك وانشر ازي ايبو هيكم انتم ازي هذا تاجر رقم اي رقم تاجر عندي ما في كنت تايم لا اقول لا ده تركب يا انت لو سيت انت رمز بالكم واي بي كوي لاكا انت تخري مهور سوي هجي يقول له تقرأ ايش اوكي انا انا غريب انا ما سي هكون تو كون تو جن
ዘርዋ ከይበዝሕ ፍረ ስለ ዘይብሉ ንሳ ኣብ ውላዳ ትርከብ ኣብ ውላዳ ክትፍዳ እያ እምበር ኣነ እግዚኣብሔር ይመስገን ሕጂ እውን ብጓል እያ ዜግነት ተረኸበት ብጓል እያ ዝኾነ ነገር ተረኸበት እምበር ብሽም ናይ ሓደ ናይ ገረባርያም ናይ ተስፋ ኣይትረክብ እዩ በታ ናተ ትኬስ ኣሎ ምሳይ ኣሎ ናታ ኮሉ ኣሎ ኣብዚ ኮሰዳን ነይሩ ዓለም ተዓለም ትፈልጦ ካብዚኣ ከይዱ በዓል ሓዳሪ ኣብ ተሰባምዑን ናይ መንግስቲ ሰብ ከሲስዎ ካብዚኣ ተጠርዙ ከይቱ እዚኣ ተሰናብትና ከይዱ ሓሙሽተ መዓልቲ ዕድል ይሂቦሞ ሓሙሽተ መዓልቲ ካብዚኣ ክልቀብ ሓምሻ መዓልቲ በዓል ትኬት ኣውፅኢ ከይዱ ከም እሱር ከይድ ከይዱ ማለት እዚ ልባል ከም ዝብሎ ኖ ንሕና ዜግነት ንድሕዝ ከለና ሓቂ ክንዛርብ ምሒልና ጥሒልና ኢና እወ ከምዚ ካልእ ከምዚ ወረቀት እዮም ዝርገደሉ ዘረባ እዚ ንመጥዓም ንመንበር ጥራይ ኖ ከምኡ ይኮነ ሓቂ ክንሰርሕ ነዛ ዓዲ ክንከላኸል ኣሎ ብጉልበትና ብጉልበትና ገዲፍና ብገንዘብና ብዝኾነ ዓይነት ንሕማቅ ክሰርሕ ሕማቅ ኢልና ክነ ማሓልፍ ግን ኣየ ማሓለፍና ንስጋዕ ሕጂ ኣነ ስጋዕ ሕጂ ኣሎ እቲ ዓዲ ዝጎዲእ እትኮይኑ ንሕና የድልየና ኣየድልን ሕጂ ንኣውስትራልያ ዝጎዲእ ኖ ኔበር ኣዘ ሓደ ዋፅኦም ናይ ግለት ገንዘብ እንደዋፁ እዋ ንሕና ኣነ ባዕላ ይኮንኩን ተጠይቁ እዚ ገንዘብ ኣውስትራልያ ኮ ንሰብ ክጥቀመሉ ክበልዓሉ ክክደነሉ እዩ እምበር ንግደፍ ንመንግስቲ ኤርትራ ክትውፅእ ሃቡ እንዳልካ ኣይኮነ ኖኖኖኖ ኣነ ባዕላ ይኹን ባዕሉዩ ባዕሉዩ እቲ ሰብ እምበር ኣነ ናተይ ኣነ ናፃ ኣነ ኣይበልኩም እዩ ሪኦም ይግደፍ ከምዚ እየ ምክንትምባሳደር ገለወነ ዝብለዎ ንሕና ግን ኣይተቐመና ትድኸይሩ ክክል ድኸ ስዲድ ኢሉ ይስደድ ኢሉ ሕጂ ተሰዲዱ ባሕራት ባዕራ መስሓቅ ገይሩ ሪኢኹም ስተንብዮም እዛ ኣይኮነ ኣብ ትግራይ ዘሎ ሕጂ ኸ እቲ እንታይ ገይሩ ሕሊፉ ይህብዎ ዋ ኣነ ክወፀላይ ክእኒ ኣብኒ ኢሉ ንሕቡራት መንግስቲ ካሎም ጥየቕቲ ግ ሕሊፉ ይህብሎ ኤኬስ ጌራ ቀይሕ ባሕራት ኣላ ሕጂ ኣሜሪካ እንታይ መግበሪ እዚ ክትፈልጦሉ በዓል ሰዳም ሕሰን ኣብ ጉድጓድ እዚ ናይ ዕራ እዚ ኩሉ መጠንቀቕታ ካብ ጉድጓድ ኣውፅኦም ርእሱ እንዳፈተሸ ኣብ ጉድጓድ ምስ ሸጓጉጡ ኣብ ጉድጓድ ዕቲ መሬት ልብያ ኸ ኣብ ክብሩ ምስ ወርቂ ሽጉጡ ካብ ክብሩ ስሒቡ ኣውፅኦም ዑስማን ብላድን ከ ኣብ ዓማራ ምስ ኣርባዕተ ንስቱ ምስ ከላሽኑ እንዳዓለለ ብኣሊጎፍተር ፀዓቢሎም ወፅኦም ተዓማራት ወሪዳ ኣሊጎፍተር ኣወሪዶም እቶም ኩማንደ ፈትሖም ኣለዉ መፍትሒ ገዛእትዮም ኣኮፍ ዩ ፀሊዮም ንዓበል ኢሎም ከላ ኣሜሪካ ድላይ ክትገብር ድላይ ኣሎ እዛ ስበዓል ፍሉጥ ደብሎ ስኮይ ንመስላ ኣብቲ ናይ ዩኒቨርስቲ እኳ ኣቶም ሰባት ሰለስተ ንስት እኳ እዩ እዚኦም መማልእቲ ጉድጓድ እዮም መማልእቲ ጉድጓድ ሓጢኣት ምዚኦም ክትዛረብ ቁሩብ ቁሩብ ናይ ጓል ኣንስተይቲ ትሕት ኢላ ዝትዛረብ ኣላ ድያ ኖ የ በሎ ጥራይ ሰይጣን እንት እየ በሎ ሰይጣን ዳ ንስሉ እዩ ዝፈቱ ስጋ ምፆት ኣለም ኣሎ ሰይጣን ካብ ሓዊ እያቱ ነገረኩም እዚ ኸ ወይ ብረባ ወይ ብዓርቢ ተወልደ ስጋዕ ዝረኽቦ ቀክ ስጋዕ ዘብሎ ስራሑ ይገድብ ነታ ክፋእ ሰይጣን ያኸ ኣዶም ሓራ ኮይዱ ፍትውትና ናይ ባንዴራ ናይ ኢትዮጵያ ገይሩ ተሸሊሙ ነልካ ኤርትራን ኢትዮጵያን እ ክልተ ሃገር ማለት ወረ ኢሉ ነዚ ነዚ ሓቅፈም በዓል ማንዳ ዝጥቅሱ እዚ ኩሉ መስዋዕት እዩ
እሞ ሓጂ ክን ትግራይ ፅልኢ ፅልኢ ምሕላ እሞ ኣናለ ፅዋዓን ጎትሩ እዩ እዚኣ ከይትክስ ኤርትራ ኣላድያ ኤርላን ፅዋዓን ጎራ እዩ ሰራዊት ናይ ትግራይ ዳ ከይዱ ዳይቆሎ ተኸተማ እስኪ ንዓናይ ዝደሊ ኢሎ ኣረጋውቲ ሰባት በዓል መዲ ብሎ ሽማን ኢለ ኣብ ጎቦት ዓብዮም ንዓቶም ዓይዓይ እንዳለ ሪኦም ኣምሓራ እዚ ኩሉ ቤተክርስትያናት ብኣየር እሞ ምስኡ ኖ ንሓና ፅልኢ እንደልና ኤርትራ ምስ ጎረቤትና ፍቅሪ ኢና ንደል ምበር ፅልኢ እንደልና ነቲ ዓዲስ ከጥፋዕ እዚ ዘይጠቀም ሰብ ወዲ 8 ዓመት ጠፍኡኹም እግደ ኣምላኽ ገዲፍኩም ስለ ዝኾነ ሰይጣውንቲ ስለ ዝኾንኩም ካባኹም ረሒቑ ኣምላኽ ነዚ ክጠፉ ሚእቲ ካሚእቲ እሙን እዚ እቶም ቤተሰበ እግዚኣብሔር ኣውፃዮ እንዳደ ይኹን እንዳደ ይራራሃት የብሉም ብህርሃ ሓቀኛ እንዳበይ ሰይጣውንቲ ተልኩም ሰይጣውንቲ እዮ ማለት ስትንክፎም ኣይደግኒ እንዳደይ ከምኡ ይኮን የሕልፉ እዮም መልሓሶም ትር ዝበለ ይኮነ ኣለዋ እንዳዕነን ካበይ ከም ዝበለ ዝናዋሉ ገለመ ከምዛ ሓኛ መፅያ ደላ ኣለዋ እንገለመለ ኣለዋለ ኣነ ክፈልጣ ይክእል ኣነ ሓንቲ ነራ ዓባይ ሓጀር ድዎ ንሳኻ ከይደ ናለት ክንደይ ትልምን ነራ ትምሃር ነ ርእሳ መዓት ክነዊሕ ይቁረጥ ነይሩ ፀላም እያ ከዓ ኣቦኣ ብሩኽ እዩ ዳንኤል ብሩኽ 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 ሰብር ካብዛ ሓውፊ እዩ ይፈልየና ሕጂ ንሳ ንዓይ ዝርኢ ከላ ትበክም ሳ ይኮፍ ኢላ ሓደ ነይሩ ንኣሰንዲ ዋላ ገረመለ ዕብየ ዝብሎ ስኢድካ ሓደ ግዜ ሰብ ትቅድሚ ወቂዖም እንደሎ ሕማእንደሎ እንታይ ከም ኣነ ካደ ይፈትዎን ንካልኦት ኣይፈቂ ንሳ ኣይትፈል ሓደ ትመርአ ኣሎ ኣነስ እዛ ትምህርቲ ለያኒ ዩኒቨርስቲ ድማር ነይሩ ሸ እምበር ኣነስ ካባ ከይፍለን የረ ዋ ፍፁም ብሓደ ኢና ንኾኑ ኣብዛ ስመራ ብለን የስሓቀኒ ዕድሚ ኣቦን ምስኪን ስለዚ ከምዚ እዩ ካብ ብሱብ ጥረ ርክብ ጥዑ ይርከብ እዩ ክፉእ እውን ትክብ ክርዳን ሕጂ እኽሊ ዘርኢካ ብማይ ሓፂብካ ብሽንቲ ሓፂብካ ናይ ግድን ሓረ እኽሊ ውፅ ቡዳ ንብሎ ሓረ እኽሊ ጉልሕንጣ ንብሎ ኣብቲ እግሪ እግሪ መሸላ ሓሓሊፉ እቲ እኽሊ የጥፋ ከም ድባ ይተወልደኒ ከም ብላ ይ ሕጂ እዚ ብኤርትራ ዘሎ ንሱ እዩ እቶም ባላ ንሳቶም ሓረ እኽሊ እዮ እግዚኣብሄር ክፀና ግን እግዚኣብሄር ናፃክቲ ወፅያ ተዓዲ እግደፍ ግን የለ እሞኖ ክዓቱ እዚኣ እሞንዋ ዛንታ ክትኮነኩም ከምዚ ኣብ ዝነበረ ሰብኣይ ከምዚ ኣብ ዝነበረ ክትብልኩም እዚኣ ረኣይዎ ታሪክ መንግስቲ ዘይብላ ኣወል ክትከውን እያ ባዕሉ ክትከውን እያ እንታይ ከም ትረክብ እንታይ ከም ትኸውን ክትፈልጥዎ እም ቤተሰብና ኣምላኽ ይወፃዩ ይግደፍ ትኮይኑ ምስ ይግደፍ ይግደፍ ይደፍዎ ውልሻዕ ግደፍ እግዚኣብሄር ፀሊዕሎም እዩ ኣብ ነብሲ ተመልሰ ግን ሸይጣን ኣስሒትኒ መልኣኽ መሊስኒ ዝበለ ኣቕረ ዘይበሃል ኣይኮነን ኣቕረ ወሊድ የ ኣምላኽ ኣቕረ ክንብለሎ ኣለበለዚያ ሰብ እንዳጥፋእካ ሰብ ሂወት ሕጅስ ክልተ ብሽወክ ዛጀባ ይጠቅምንያ ተዛሪብና እንደይ ሰብዑ ናባይ ክበፅኮ እዮም ሽዑ ሰለስተ ኣብ ከሰላውልዎ ጠቅጠቅ ኣቢሎም ኣለያትያ እንታይ ኣሎም በዓል ድጉራይ ስልጣን ብረት ዳሒሾም ከም ጅግነት ይመስሎ ኣልዓሻ ወጣሽ ኣዚሩ ዝርእየ ኣሎ ካብ ምብሮ እምሮ ኢሎምኹም ስለዚ ወዲ ኣለኹ ተቐኒ የለን